ሰላም፣ ከመይ ትውዕሉ ዝኸበርኩም ተኸታተልቲ ፈነወ ኤሪ ቲቪ? ንሎሚ ቀዳም 28 ጥሪ ንፍርቂ መዓልትን ፈረቓን ዝተዳለወ ሓፈሻዊ ዜናዊ መሰናድኦ ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ኻልድ መሓመድ ብርሃን ብቐንዲ ነጥብታቱ ክፍልም። ብቕዓት ኣገልግሎት ትምህርቲ ክብ ንምባል ዝካየድ ጻዕሪ ብዝለዓለ ከም ዝድፍኣሉ ሚኒስትሪ ትምህርቲ ገሊጹ። ኣብ ንኡስ ዞባ ሓልሓል ልዕሊ 232,000 ፈልስታት ተተኺሉ። ኣባል ሃገራዊት ጋንታ ኤርትራ ሄኖክ ሙሉብርሃን ኣብ ሓሙሻይ መድረኽ ዙር ጋቦን ሳልሳይ ወጺኡ። ኣብ ኣፍጋኒስታን ልዕሊ 7 ሚልዮን ቆልዑ ኣብ ዓጸቦ ወዲቖም ምህላዎም ተገሊጹ። ኣብ ከተማ ኢየሩሳሌም ብዝተኻየደ መጥቃዕቲ ብውሕዱ ሸሞንተ እስራኤላውያን ከም ዝተቐትሉ ተገሊጹ። ኪርጊስታንን ኡዝቤኪስታንን ዘከራኽረን ዶባት ንምሕንጻጽ ዝኸተምኦ ውዕል ከም ዝተተግበረ ኣፍሊጠን። ዝርዝር ዜና። ብቕዓት ኣገልግሎት ትምህርቲ ክብ ንምባልን ምዕሩይነት ስፍሓቱ ንምርግጋጽን ዝካየድ ጻዕሪ ብዝለዓለ ከም ዝድፋኣሉ ሚኒስትሪ ትምህርቲ ብ26ን 27ን ጥሪ ኣብ ዘካየዶ ገምጋም ትግባረ መደባት 2022 ገሊጹ። ኣብቲ ሓለፍቲ ክፍልታትን ጨናፍርን ኣብ ማእከላይ ቦታን ዞባታትን ዝተሳተፍዎ ኣኼባ፣ ዋና ዳይረክተር ክፍሊ ምምዕባል ዓቕሚ ሰብ ኣቶ ጴጥሮስ ሃይለማርያም ኣብ ዘስምዖ ቃል፣ ካብ 2020 ብሰንኪ ስግኣት ለበዳ ኮሮና ቫይረስን ንምክልኻሉ ዝወጸ ቅጥዕታትን ዝተኾልፈ ንጥፈታት ትምህርቲ ዳግም ንምጅማርን ናብቲ ንቡር ኩነታት ንምምላስን ንዝተሰላሰለ ውሁድን ሓያልን ስራሕ ሞጊሱ። ሓለፍቲ ክፍልታትን ጨናፍርን ብወገኖም ንኩነታትን ብቕዓትን ጽሬትን ትምህርቲ፣ ጽልውኡ ኣብ መስርሕ ምምሃርን ምስትምሃርን፣ ሕጽረት መጽሓፍትን ኣብያተ ፈተነን ኣሉታዊ ጽልውኡን፣ መደባት ምሸታዊ ትምህርትን ምጥፋእ መሃይምነትን ገስጋሱን፣ ከምኡውን ኣገዳስነት ሞያዊ ትምህርቲ ዝምልከት ዝርዝራዊ ጸብጻባት ኣቕሪቦም። ብመሰረት እቲ ጸብጻባት፣ ብዘይካ ኣብ ዞባ ማእከል፣ ኣብተን ካልኦት ዞባታት ኣብ ዝርከባ 925 ነቑጣታት ትምህርቲ ንዓበይቲ፣ 22,899 ተማሃሮ ከም ዝተመዝገቡ፣ 78 ሚእታዊት ካብኦም ድማ ካብ ቀዳማይ ክሳብ ሳልሳይ ክፍሊ ትምህርቶም ከም ዝተኸታተሉ፣ መጠን ምሕላፎም ድማ ልዕሊ 80 ሚእታዊት ከም ዝነበረ ተገሊጹ። ብዘይካዚ፣ 2,502 ኣብ መደብ ምሸታዊ ትምህርቲ ተመዝጊቦም ትምህርቶም ይቕጽሉ ከም ዘለዉ ተሓቢሩ። ተሳተፍቲ ንዝቐረበ ጸብጻባት ብዕምቆት ድሕሪ ምግምጋም፣ ንመጻኢ ጉዕዞ ትምህርቲ ዝሕግዝ ሃነጽቲ ሓሳባትን ለበዋታትን ኣቕሪቦም። ኣቶ ጴጥሮስ ሃይለማርያም ኣብ ዝሃቦ መዛዘሚ ቃል፣ ኣገልግሎት ትምህርቲ ብዓይነት ምዕባይን ሞያዊ ዓቕሚ መምህራን ንምምዕባልን ካብ ቀንዲ መደባት 2023 ምዃኑ ብምጥቃስ፣ መምህራንን ሕብረተሰብን ንመስርሕ ምምሃርን ምስትምሃርን ብኣሉታ ዝጸሉ ዘሎ ተርእዮታት ኣለልዮም ግቡእ ተርኦም ክጻወቱ ተላብዩ። ኣብ ንኡስ ዞባ ሓልሓል ኣብ ዝሓለፈ ዓመት ልዕሊ 232,000 ፈልስታት ከም ዝተተኽለን ኣብ ጽቡቕ ደረጃ ከም ዝርከብን ብ19 ጥሪ ኣብ ዝተገብረ ገምጋም ተሓቢሩ። ኣመሓዳሪ እቲ ንኡስ ዞባ ኣቶ ግርማጽዮን ኣብርሃ፣ ጎኒ ጎኒ እቲ ዕዙዝ ተሳትፎ ሕብረተሰብ ዝተሰላሰለ መደባት ምግራብ፣ ልዕሊ 720 ሄክታር ዛላ፣ 549 ሄክታር ከትሪ፣ ከምኡውን ልዕሊ 86 ኪሎ ሜተር ጽርግያ ከም ዝተጸገነ ሓቢሩ። ነፍሰ ጾራት ግቡእ ጥዕናዊ ክትትል ክገብራን ኣብ ትካላት ጥዕና ክሓርሳን ክካየድ ብዝጸንሐ ጎስጓስ፣ ቁጽሪ ናይተን ኣብ ምክትታል ሰብ ሞያ ዝሓርሳ ነፍሰ ጾራት እናዛየደ ከም ዝመጸ እውን ተገሊጹ። ንኣበርክቶ ኮም ኣብ መስርሕ ምምሃርን ምስትምሃርን ብዝምልከት ድማ፣ ብመንደቕን ዳሳትን መምሃሪ ክፍልታት ኣብ ምስራሕ፣ ቀጽሪ ኣብያተ ትምህርቲ ኣብ ምህናጽ፣ ኣብ ምሕድግ ዝበለ ከባቢታት ድማ ጸሓያዊ ጸዓት ኣብ ምትእትታው ዝምስገን ኣበርክቶ ይገብር ከም ዘሎ ተሓቢሩ። ተሳተፍቲ ብግዲኦም፣ ዋሕዲ መምህራን መዋእለ ህጻናት ቆላሕታ ክግበረሉ፣ ኣገልግሎት ተንቀሳቓሲ ቴሌፎን ኣብ ምምሕዳር ማይ ኣዋልድ ገበይ ኣለቡ ክፍታሕ፣ መደበር ጥዕና መለብሶ ድማ ምስ ብዝሒ ተገልገልቲ ተራእዩ ናብ ማእከል ጥዕና ክትዓቢ ተላብዮም። ኣብ መወዳእታ፣ ልምዓታዊ ወፈራታት ምቕጻል፣ ምእካብ ግብሪ መሬትን ጥሪትን፣ ምስራሕ ሜዳ ኩዕሶ እግሪ ሓልሓል፣ ከምኡውን ምድንፋዕ መደባት ትምህርቲ ንዓበይቲ ካብ ቀንዲ መደባት 2023 ምዃኖም ተገሊጹ። ኣብ ኣቑርደት ብምውህሃድ ማሕበር መምህራን ዞባ ጋሽ ባርካን ቤት ጽሕፈት ትምህርቲ ንኡስ ዞባ ኣቑርደትን ዝተወደበ ስልጠና ቴክኖሎጂ ኮምፒውተር ተዋሂቡ። ኣብቲ ንሰለስተ ኣዋርሕ ዝቐጸለ ስልጠና ካብ ሸሞንተ ናይ መባእታ ኣብያተ ትምህርቲ ዝተዋጽኡ 37 መምህራን ተሳቲፎም። ብ22 ጥሪ ኣብ ዝተኻየደ መዛዘሚ ስነ ስርዓት፣ እቲ ስልጠና ኣካል ናይቲ ኩለመዳያዊ ዓቕሚ መምህራን ንምዕባይ ዝትግበር መደባት ምዃኑን ኣብ ምሕያል መስርሕ ምምሃርን ምስትምሃርን ዝህልዎ ኣስተዋጽኦ ብቐሊል ከም ዘይጥመትን ተገሊጹ። ወኪል ሰልጠንቲ ብወገኑ ዝቐሰምዎ ስልጠና ኣብ ዕለታዊ ንጥፈታቶም ሓጋዚ ምዃኑ ብምሕባር፣ ኣብ መጻኢ ብዓይነቱን ደረጅኡን ዝተመሓየሸ ስልጠና ክውደበሎም ተላብዩ። ሓላፊ ጨንፈር ሚኒስትሪ ትምህርቲ ዞባ ጋሽ ባርካ መምህር መሓመድ ዓሊ ኢብራሂምን ሓላፊ ጨንፈር ማሕበር መምህራን ዞባ ጋሽ ባርካ ኣቶ ዩሲፍ ዳኒክን ድማ፣ ምዕባይ ዓቕሚ መምህራን ኣብ ምምሕያሽ መስርሕ ምምሃርን ምስትምሃርን ዘለዎ ተራ ልዑል ብምዃኑ ብዕቱብ ከም ዝስርሓሉ ገሊጾም። ኣብ ከተማ ዓዲ ቀይሕ ንሰለስተ ኣዋርሕ ብዝተፈላለየ ሞያታት ዝሰልጠኑ 128 መንእሰያት ብ26 ጥሪ ተመሪቖም። እቲ ስልጠና ስነ ጽባቐ ጸጉሪ ርእሲ፣ ቪድዮ ካሜራን ማሕበራዊ ስነ ፍልጠትን ከም ዘጠቓልል ዝሓበረ ሓላፊ ሃማመተኤ ኣብ ንኡስ ዞባ ዓዲ ቀይሕ ኣቶ ኢብራሂም ባሮለ፣ ዓቕሚ ንዘለዎም ብስማዊ ክፍሊት፣ ዓቕሚ ንዘይብሎም ድማ ብናጻ ከም ዝተዋህበ ኣብሪሁ። ኣካያዲ ስራሕ ንኡስ ዞባ ዓዲ ቀይሕ ኣቶ ኪሮስ ገብረማርያም ብወገኑ፣ ብሞያ ዝዓጠቐ መንእሰይ ቀላሲ ዝውጠን መደባት ምዃኑ ብምጥቃስ፣ ንጥፈታት ውዳቤታትን ስልጠናታትን ንምትብባዕ ደገፍ ምምሕዳር ንኡስ ዞባ ከም ዘይፍለዮም ኣረጋጊጹ። መበል 16 ዙር ጋቦን ትማሊ ንሓምሻይ መድረኽ ኣብ ዝቐጸለሉ፣ ኣባል ሃገራዊት ጋንታ ኤርትራ ሄኖክ ሙሉብርሃን ሳልሳይ ወጺኡ። ኣብ ራብዓይ መድረኽ ክልተ ደረጃታት ብምምሕያሽ ቀዳመይቲ ዝተሰርዐት ሃገራዊት ጋንታ ኤርትራ ድማ ደረጃ ዓቂባ። ተስፋልደት መብራህቱ ጸብጻብ ኣለዎ። ተቐዳዳማይ ሃገራዊት ጋንታ ቅድድም ብሽክለታ ኤርትራ ሄኖክ ሙሉብርሃን ኣብ ሓምሻይ መድረኽ ዙር ጋቦን ሳልሳይ ደረጃ ሒዙ። ሄኖክ ኣብዚ 104 ኪሎ ሜተር ዝሸፈነ ጎልጎል ዝዓብለሎ መድረኽ ምስ ስጳኛዊ ፈርናንደዝ፣ ፈረንሳዊ ሱብ ጄፈርን ካልኦት ኤውሮጳውያን ተቐዳደምትን ድሕሪ ዝገበሮ ሓያል ቅጽበታዊ ውድድር እዩ ነዚ ብሉጽ ውጽኢት ኣመዝጊቡ። ብዘይካዚ ሚካኤል ሃብቶም፣ ናትናኤል ብርሃነን ኣኽሊሉ ኣረፋይነን ብተኸታታሊ ካብ 14 ክሳብ 16 ደረጃ ክስርዑ ከለዉ፣ ዳዊት የማነ ከኣ መበል 21 ተርታ ወጺኡ። ሜሮን ተሾመ እውን ዝኾነ ግዜ ከይከሰረ ምስዛ ዓባይ ጉጅለ ብምዃን መበል 37 ደረጃ ተሰሪዑ። ሓምሻይ መድረኽ ዙር ጋቦን ኣዝዩ ፈታኒ ብዘይምንባሩ፣ ዓባይ ጉጅለ 47 ተቐዳደምቲ ሒዛ እያ ናብ መዛዘሚ ሕንጻጽ በጺሓ። በዚ መሰረት ሄኖክ ሙሉብርሃን ንብሉጽ መንእሰይ ተቐዳዳማይ እትወሃብ ጻዕዳ ማልያ ደጊሙ ናብ ዝባኑ ክመልሳ ከሎ፣ ኣብ ናይ ግዜን ናይ ነጥብን ማልያታት ከኣ ናብ ሳልሳይ ደረጃ ሓኺሩ ኣሎ። ሄኖክ ኣብ ናይ ግዜ ውድድር እውን ካብቲ ቀዳማይ ዘሎ ጄሰን ታሰን ብ17 ካልኢት ጥራይ እዩ ድሒሩ ዘሎ። ሰማያዊት ናይ ነጥቢ ማልያ ንምውሳድ ኣብ ዝግበር ዘሎ ቅልስ ከኣ 78 ነጥቢ ኣዋህሊሉ ኣሎ። ነዚ ቅልስ ጄሰን ታሰን ብ112 ነጥቢ ክመርሖ ከሎ፣ ሱብ ጄፈር ድማ ብ94 ነጥቢ ቅድሚ ሄኖክ ተሰሪዑ ኣሎ። ኣብዚ መድረኽ ናይ ዓቐብ ቅጽበታዊ ውድድር ብዘይምንባሩ፣ ኣኽሊሉ ኣረፋይነ ብ8 ነጥቢ ሳልሳይ ደረጃ ተሰሪዑ። ነዚ ውድድር ዝመርሖ ዘሎ ቤልጂማዊ ሌናርድ ቴግለስ እውን ከም ናይ ኣኽሊሉ ተመሳሳሊ 8 ነጥቢ እዩ ዘለዎ። ሃገራዊት ጋንታ ቅድድም ብሽክለታ ኤርትራ ብጋንታ ንፈረንሳዊት ክለብ ቶታል ኢነርጂን ቤልጂማዊት ጋንታ ቢንጎልን ብ19 ካልኢት መሪሓ ኣብ ቅድሚት ተሰሪዓ ኣላ። ዝኸበርኩም ተኸታተልትና፣ ንዜናታት ወጻኢ ድሕሪ እዛ ሓጻር መሰጋገሪት ክንምለስ ኢና። ምሳና ጽንሑ። ኣብ ኣፍጋኒስታን ልዕሊ 20 ዓመታት ዝቐጸለ ወተሃደራዊ ምትእትታውን እገዳታትን ብዘኸተሎ ጥሜት ልዕሊ 7 ሚልዮን ቆልዑ ኣብ ዓጸቦ ወዲቖም ምህላዎም ተገሊጹ። ብሰንኪ ተጻብኦታት ዳርጋ ፍርቂ ካብ ህዝቢ ኣፍጋኒስታን ኣብ ክቱር ጥሜት ይነብር ከም ዘሎ እዮም ጸብጻባት ውድብ ሕቡራት ሃገራት ዝሕብሩ። ካብ 2001 ክሳዕ 2021 ኣብ ኣፍጋኒስታን ወተሃደራዊ ምትእትታው ዘካየደት ኣሜሪካ፣ ኣደስኪላቶ ንዘላ ኣስታት 9 ቢልዮን ዶላር እታ ሃገር እንተዘይለቒቓቶ፣ ከቢድ ሰብኣዊ ቅልውላው ክስዕብ ከም ዝኽእል እዩ ዝእመት ዘሎ። ሓድግታት ናይዚ ከቢድ ሰብኣውን ጸጥታውን ክሳራታት ዘስዓበ ግዳማዊ ወፍሪ ንዝመጽእ ሓያሎ ዓመታት ክቕጽል ከም ዝኽእል ምስ ኩነታት ኣፍጋኒስታን ቅርበት ዘለዎም ወገናት ይሕብሩ። ጣሊባን ኣብ ስልጣን ድሕሪ ምምጽኡ እውን ኣብ ኣፍጋኒስታን ዝካየድ ሽበራዊ ተርእዮታት ይቕጽል ከም ዘሎ ይጥቀስ። ግዳማዊ ምትእትታው ካብ ቀንዲ ጠንቅታት ምስፍሕፋሕ ሽበራ ኮይኑ ምጽንሑ ጸብጻባት ይሕብሩ። ትማሊ 27 ጥሪ ኣብ ምብራቓዊ ከተማ ኢየሩሳሌም ብዝተኻየደ መጥቃዕቲ ፈኲስ ብረት ብውሕዱ ሸሞንተ እስራኤላውያን ከም ዝተቐትሉ ማዕከናት ዜና ኣቃሊሐን። እቲ መጥቃዕቲ ነቲ እስራኤል ብ26 ጥሪ ኣብ ምዕራባዊ ገማግም ዘካየደቶን ህይወት 10 ፍልስጤማውያን ዝቐዘፈን ስርሒት ስዒቡ ይፍጸም ብምህላዉ ናይ መልሰ ግብሪ ስጉምቲ ክኸውን ከም ዝኽእል ይእመት። ፈጻሚ ናይቲ መጥቃዕቲ ካብ ፖሊስ እስራኤል ብዝተተኮሰሉ ጥይት እኳ እንተተቐትለ፣ ናይቲ መጥቃዕቲ ሓላፍነት ዝወሰደ ኣካል ግን ዛጊት የለን። ፍልስጤማውያን ምንቅስቓሳት ሓማስን ጂሃድን እስራኤል ኣብ መዓስከር ስደተኛታት ጆኒን ዘካየደቶ ወተሃደራዊ ስርሒት ከቢድ ዋጋ ክትከፍለሉ ምዃና ከጠንቅቑ ምጽንሖም ይግለጽ። እዚ ሓድሽ ምዕባለታት እዚ ነቲ ኣብ መንጎ እስራኤልን ፍልስጤምን ዝጸንሐ ምትፍናን ዝኸፍአ ኣንፈት ኣትሒዝዎ ምህላዉ ናይ ቀረባ ተዓዘብቲ ይሕብሩ። ኪርጊስታንን ኡዝቤኪስታንን ዘከራኽረን ዶባት ንምሕንጻጽ ዝኸተምኦ ውዕል ከም ዝተተግበረ ኣፍሊጠን። ክልቲኤን ጎረባብቲ ሃገራት ነቲ ዶባት ንምሕንጻጽ ኣብ ዝሓለፈ ዓመት ከም ዝተሰማምዓን ተግባራውነቱ ትማሊ 27 ጥሪ ከም ዝተዛዘመን ሓቢረን ኣለዋ። ገለ ክፋል ካብቲ 1400 ኪሎ ሜተር ዝንውሓቱ ዘራኽበን ዶብ ከይተሓንጸጸ ከም ዝጸንሐ እዮም ጸብጻባት ዘረድኡ። ምሕንጻጽ ናይቲ ኣከራኻሪ ዶብ ኣብ መንጎአን ንዝጸንሐ ምትፍናን ዘዕርፍ ምዃኑ እተን ሃገራት ሓቢረን። ኣብ 2010 ዶባዊ ምትፍናን ዝጠንቁ ኣብ መንጎ ክልቲኤን ሃገራት ብዝተወልዐ ግጭት 500 ሰባት ከም ዝሞቱን ልዕሊ 4000 ሰባት ከም ዝተመዛበሉን ጸብጻባት ይጠቕሱ። ኣብ 2022 መጠን ናይታ ኣሜሪካ ብቐጥታ ናብ ካልኦት ሃገራት ዝሸጠቶ ኣጽዋር ብልዑል ናህሪ ከም ዝወሰኸ ጸብጻባት ሓቢሮም። እቲ መጠን ምስቲ ቅድሚኡ ዝነበረ ዓመት ክነጻጸር እንከሎ ብኣስታት 48 ሚእታዊት ከም ዝዓበየ ተገሊጹ። ብዘይካዚ ብመገዲ ኣሜሪካ ዝተገብረ መጠን መሸጣ ኣጽዋር ብ49 ሚእታዊት ከም ዝወሰኸ ተፈሊጡ። እቲ ተርእዮ ብፍላይ ድሕሪ ምውላዕ ኲናት ዩክሬን ብናህሪ ከም ዝወሰኸ ዝጠቕሱ ጸብጻባት፣ ኣሜሪካ ኣብ ውሽጢ ሓደ ዓመት ጥራይ ናብ ዩክሬን ልዕሊ 100 ቢልዮን ዶላር ዝዋግኡ ኣጽዋር ከም ዝለኣኸት የረድኡ። ኲናት ዩክሬን ኣብ ምስሳን መሸጣ ኣጽዋር ሃገራት ምዕራብ ዝዓበየ ዕድል ምዃኑ ወተሃደራውያን ክኢላታት ክሕብሩ ጸኒሖም እዮም። እዚ ከምዚ ኢሉ እንከሎ፣ ኣሜሪካ F-16 ዝዓይነተን ናይ ውግእ ነፈርቲ ናብ ዩክሬን ክትልእኽ ምዃና ትሕብር ኣላ። ኣሜሪካን ጀርመንን ዝርከበን ሃገራት ምዕራብ ናብ ዩክሬን ዘመናውያን ታንክታት ንምልኣኽ ከም ዝወሰና ይፍለጥ። እቲ ስጉምቲ ነቲ ኲናት ዘናውሕን ክሳራታቱ ዘዕብይን ምዃኑ ዝገለጸ መንግስቲ ሩስያ ብትሪ ኮኒንዎ ኣሎ። ናብ ዩክሬን ዝለኣኽ ዘሎ ገዚፍ ወተሃደራውን ፊናንሳውን ደገፍ ኣብታ ሃገር ዓሚቕ መርበባት ምጥፍፋእ ከም ዝፈጠረ ተገሊጹ። ነቲ ተርእዮ ሓድሽ ውግእ ክብል ዝገለጾ መንግስቲ ዩክሬን፣ ኣብቲ ገበን ከም ዝተዋፈሩ ዝኸሰሶም ብርክት ዝበሉ ሰባት ሰበ ስልጣን ካብ ስርሖም ኣባሪሩ ኣሎ። እቲ ተርእዮ ብሰንኪ ኲናት ኣብታ ሃገር ተፈጢሩ ንዘሎ ፖለቲካውን ማሕበረ ቁጠባውን ጸገማት መሊሱ ኣኽሪርዎ ከም ዘሎ እዮም እቶም ተዓዘብቲ ብተወሳኺ ዝጠቕሱ። ፕሬዚደንት ቮሎዲሚር ዜሌንስኪ ኣንጻር ምጥፍፋእ ዝሰርሕ ፍሉይ ኣሃዱ ኣቒሙ ኣሎ። እንተኾነ ግና እቲ ክስተት ሱር ሰዲዱ ምህላዉ ዝገልጹ ናይ ቀረባ ተዓዘብቲ ብቐሊሉ ዝግታእ ከም ዘይመስል ይእምቱ። ንሩስያ ንምድኻም ተባሂሉ ናብ ዩክሬን ዝጓረት ዘሎ ወተሃደራውን ፊናንሳውን ደገፍ ነታ ሃገር ናብ ተወሳኺ ቅልውላው ክሸማ ከም ዝኽእል ኣቐዲሙ ክሕበር ጸኒሑ እዩ። ቁጠባ ቻይና ኣብዚ ዓመት እዚ ብ4.8 ሚእታዊት ክዓቢ ከም ዝኽእል ክኢላታት ናይቲ ዓውዲ ኣሚቶም። እቲ ዕቤት ምስ ናይ 2022 ክነጻጸር እንከሎ ብ1.8 ሚእታዊት ክብ ክብል ምዃኑ እቶም ክኢላታት ብተወሳኺ ገሊጾም። ቁጠባ ቻይና ኣብ ዝሓለፈ ዓመት ብኣስታት 3 ሚእታዊት ከም ዝዓበየ ዝጠቕሱ ጸብጻባት፣ እቲ ትሑት መጠን ዕቤት ብሰንኪ ለበዳ ኮሮና ቫይረስ ምንባሩ የረድኡ። ኣብ ቁጠባ ዓለም ከቢድ ስምብራት ዝገደፈ ለበዳ ኮሮና ቫይረስ ኣብዚ እዋን እዚ ብኸፊል ሃዲኡ ከም ዘሎ ይፍለጥ። ይኹን እምበር፣ ኲናት ዩክሬንን ክሊማዊ ምምዝባልን ንዕቤት ቁጠባ ዓለም ብኣሉታ ካብ ዝጸልዉ ዘለዉ ረቋሒታት ምዃኖም ይጥቀስ። ብሰንኪ እቲ ተርእዮታት ቁጠባ ዓለም ኣብዚ ዓመት እዚ ናብ ደረጃ ዝሕታለ ክወርድ ከም ዝኽእል ኣህጉራዊ ማዕከን ገንዘብን ባንኪ ዓለምን ከጠንቅቑ ጸኒሖም እዮም። ዝኸበርኩም ተኸታተልትና፣ ዜና ንምዝዛም ኣርእስታቱ ክንደግም። ብቕዓት ኣገልግሎት ትምህርቲ ክብ ንምባል ዝካየድ ጻዕሪ ብዝለዓለ ከም ዝድፈኣሉ ሚኒስትሪ ትምህርቲ ገሊጹ። ኣብ ንኡስ ዞባ ሓልሓል ልዕሊ 232,000 ፈልስታት ተተኺሉ። ኣባል ሃገራዊት ጋንታ ኤርትራ ሄኖክ ሙሉብርሃን ኣብ ሓምሻይ መድረኽ ዙር ጋቦን ሳልሳይ ወጺኡ። ኣብ ኣፍጋኒስታን ልዕሊ 7 ሚልዮን ቆልዑ ኣብ ዓጸቦ ወዲቖም ምህላዎም ተገሊጹ። ኣብ ከተማ ኢየሩሳሌም ብዝተኻየደ መጥቃዕቲ ብውሕዱ ሸሞንተ እስራኤላውያን ከም ዝተቐትሉ ተገሊጹ። ኪርጊስታንን ኡዝቤኪስታንን ዘከራኽረን ዶባት ንምሕንጻጽ ዝኸተምኦ ውዕል ከም ዝተተግበረ ኣፍሊጠን። ንሕጂ ዝተዳለወ ሓፈሻዊ ዜና በዚ ተፈጺሙ። ምስ ዝተረፉ መደባት ኤሪ ቲቪ ክንገድፈኩም። ብወገንና ብሩኽ መዓልቲ።